ዕቋር። ኣብ ሓቀኛ ፍጻሜ ዝተመርኮሰት ልብወለዳዊት ዛንታ። ደራሲ ሳሙኤል ኪዳነ ወዲ ዕቋር። ዕቋር። ሰላምኩም ይብዛሕ። ኣብ ዝተፈላለየ ኩርናዓት ዓለምና ትርከቡ ዝተፈተኹም ተኸታተልቲ መደባትና ከመይ ትቕንዩ? ኣብ ዝሓለፈ መደብና ካልኣይ ክፋል ትሕዝቶ ኣብ ሓቀኛ ፍጻሜ ዝተመርኮሰት ዕቋር ልብወለዳዊት ዛንታ ኣቕሪብናልኩም ነይርና። ኣብ ናይ ሎሚ ትሕዝቶና እምበኣር ሳልሳይ ክፋላ ኢና ሒዝናልኩም መጺና ዘለና። ኣብ ዝሓለፈ ካልኣይ ክፋል ኣብ ሓቀኛ ፍጻሜ ዝተመርኮሰት ዕቋር ልብወለዳዊት ዛንታ፣ ኣበራ ቅድሚ ምስ ወይዘሮ ኣበባ ብኺዳን ምቑራኑ ኣብ ኣስመራ ንእስነት ዘስተማቐረ፣ ካብኡ ሓሊፉ እውን ሕሉፍ ድሌት ደቂ ኣንስትዮ ዝነበሮ ከም ዝነበረን፣ ድሕሪ መርዕኡ ድማ ኣበባ ብተግባራቱ ኣዝያ ከም ዝጓሃየትን፣ ንኹሉ ግን ተጻዊራ ተጸቒጣ ሓዳራ ከም ዝገበረትን፣ ብኻልእ ወገን ሩትን ሰናይን መበል ሓምሻይ ዓመት ፍቕሮም ምኽንያት ብምግባር ፍሉይ መደብ ገይሮም ናይ ብሕቶም በዓል ከም ዘብዓሉን፣ ኣብ መወዳእታ ድማ ሰናይ ካብ ኣቦኡ ኣበራ ግራዝማች ህያብ ከም ዘበርከተላን ብዝረኣየቶ እውን ኣዝያ ከም ዝሰንበደትን ኢና ተኸታቲልና ነይርና። ከም ወትሩ ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና፣ ናብ ሳልሳይ ክፋል ትሕዝቶ ኣብ ሓቀኛ ፍጻሜ ዝተመርኮሰት ልብወለዳዊት ዛንታ ዕቋር ነስግረኩም። ካብ ሃገረ ኢጣልያ ዝነቐለት ነፋሪት ልክዕ ሰዓት 9 ድሕሪ ቀትሪ ኣብ መዓልቦ ነፈርቲ ኣስመራ ዓለበት። ነዚ ናይ ነዊሕ ሰዓታት ጉዕዞ ሰማይ እስክንድር ዋላ ንኻልኢት እውን ትኹን ቀም ከየበለ እዩ ተሳልይዎ። ንፈለማ እዋን መሬት ዓዱ ክረግጽ ዝቐሰቦ፣ እቲ ንነዊሕ እዋን ጠጂእዎ ዝነበረ ትልሚ ሃገርካ ምርኣይ፣ ስድራኻን መቕርብካን ምብጻሕን ዘይኮነ፣ ብሃንደበታዊ መልእኽቲ ሮዝ ኣምቤርቶ ዘውደቐትሉ ኣቐንዛዊ ምሕጽንታ እዩ ነይሩ። ከቢድ ጾር ዝኾነ ተልእኾ ሮዝ። ኣብቲ እስክንድር ዝሰርሓሉ ትካል በዓልቲ ብርክን ጸሓፊት ኣካያዲ ስራሕን እያ። እቲ ትካል ማእከላይ ደረጃ ዕቤት ዘለዎ ፋብሪካ ዓለባን ውጽኢትን ኮይኑ፣ ኣውራ ዓይኒ ዕዳግኡ ሃገራት ሳልሳይ ዓለም እዩ። ብቐንዱ ድማ ኣብ ትሕተ ሰሃራ ዝርከባ ሃገራት ኣፍሪቃ። እስክንድር ንልዕሊ 20 ዓመታት ከም ኣራጋፊ ጡጥ፣ ከም ቆራጺ ኣጭርቕቲ፣ ስዒቡ ድማ ከም ሰፋዪ ኮይኑ ካብ ሓደ ደረጃ ናብቲ ካልእ እናተናጠረ ብትካል ዓዪዩ እዩ። መሬት ሃገረ ጥልያን ከም ስደተኛ ኮይኑ ምስ ረገጾ፣ ቅልጥፍ ኢሉ ኣብ ሽቕለት ስለ ዝተዋፈረ፣ ዝሓሸ ሃገር ክቕይር ዝብል ጥሙሕ ብዘይተረድኦ ክስተት ካብ ሓሳብ ኮብሊሉ። ወፊሩ ምእታዉ ጥራይ ዕግበት ግዲ ፈጢሩሉ፣ ነቶም ዝሓሸ ኣታዊ ንምኽዕባት ብዝብል ርድኢት ናብ ዝበለጸ ሃገራት ኤውሮጳ ኢሎም ንዝመረጽወን ሃገራት እንክዝረዉ፣ እስክንድር ኣቃይሑ ጉዕዞኡ ኣይቀጸለን። ብኣውርኡ ድማ ኣብ ዓዲ ጥልያን ንነዊሕ ዓመታት ዝተቐመጠት ኣሞኡ ካብ ዝኣተወላ ዕለት ጀሚራ ብመቐበሊ ድግስን ናይ መንበሪ ፍቓድ ወረቐትን ስለ ዘየከላበተቶ፣ ከም ታኮ ንመኪና ኮይና እያ ካብ መሳድቱ ኣንሳሒቡ ኣብ ሃገረ ጥልያን ንኽነብር ዘስከነቶ። ዋላ እኳ ዘናይት ርእሰ ማል ኣየጠራቕም፣ ሰሪሑ ብዝረኸቦ ማእከላይ መነባብሮ ከሕልፍ ፈጺሙ ኣይኣገሞን። ኣብ ደረጅኡ ዝነብሩ ሰባት ኣብ ዝርከቡሉ ከባቢ ንእስ ዝበለት መንበሪ ገዛ ዓዲጉ፣ ጽቡቕ እናተኸደነ፣ ጽቡቕ እናበልዐ ንብሕቱ ይቕመጥ። ሓንቲ ጾር እያ ኣብ ዝባኑ ነይራ። ጾር ጉስነት ኣብ ሃገረ ሱዳን ከተማ ካርቱም ዝነብሩ ወለዱን ወዱን ጓልን ምንኣሱ የሕዋቱን። ኣርዑት ጾር ጉስነት ስድርኡ ግን ተበሪሉ እዩ። የሕዋቱ ካብ ዝባኑ ቀንጢጦምሉ። ኣሕዋቱ ባዕሉ እስክንድር ብዝገበረሎም ገንዘባዊ ሓገዝ ኣብ ሓደ ዓመት ዘለዎ ፍልልይ ምድረ በዳ ሊብያን ጋሕታን ማእከላይ ባሕርን ተሳጊሮም ኤውሮጳ ኣትዮም። እታ ብ2 ዓመት እትንእሶ ሓብቱ ሃገረ ኖርወይ፣ ምንኣሳ ድማ ሃገረ ሆላንድ ዓሊቡ። ስቅቕታ ኣልያ ስድራ ቤት ካብ እስክንድር ኣሻቢኡ ናብ ኣሕዋቱ ተሓዚሉ። እስክንድር ዋላ እኳ መብረ እንተረኸበ፣ ነቶም ኣብ ሱዳን ዝነብሩ ወለዱ ግን ፈይ ካብ ምባልሲ ኣይተቖጠበን። ሓደ መዓልቲ ብናይ ቀረባ ሓላፊኡ ጸሓፊት ኣካያዲ ስራሕ ዝኾነት ሮስ ኣብ ቤት ጽሕፈታ ትደልዮ ከም ዘላ ንክኸዳ ምስ ተሓበሮ ተገሪሙን ሰንቢዱን እዩ። መፍለቒ ስንባዲኡን ፍርሑን ነብሰ ምትሓት ዝወለዶ ናይ ደረጃ ዘይምርካብ እዩ ነይሩ። እስክንድር ንኣካያዲ ስራሕ እቲ ትካልን ኣብ ዙርያኡ ዘለዉ ሰብ ብርክን ብማዕዶ ወይ እውን ሳሕቲ ምስ በጻሕቲ ኣጋይሽ ኣብ ክፍሊ ፍርያት ዑደት ከካይዱ እንከለዉ እንተዘይኮይኑ፣ ቀሪቡ ረኺብዎምን ተዛሪብዎምን ኣይፈልጥን እዩ። ፈጺሙ እውን ዝሓስቦ ኣይኮነን። ዓቐን ደረጃ እቲ መሳልል ከም ኣኽራን ሜዳን እዩ። ኣስራሕን ሰራሕን ዘለዎም ዝምድና ዘላግብ ምልፋን ኣብቲ ትካል ፈጺሙ ዘይሕሰብ እዩ። ብፍላይ እኳ ደኣ ንኻልኣይ ዜጋ። ብጥቕልሉ እቲ ርክብ እንክግለጽ ከም ጎይታን ጊላን እዩ። ሰራሕተኛታት እቲ ትካል ሕቶታቶም ይኹን ጠለባቶም ነቶም ናይ ቀረባ ሓለፍቶም ብሓለፍቲ መስመር ዝፍለጡ እዮም ዘቕርቡ። ምስ ላዕለዎት ወነንቲ ሰብ ብርኪ እቲ ትካል ፈጺሙ ዝራኸብ የብሎምን። እስክንድር ብዝቐረበሉ ጻውዒት ኣግረምርሞትን ስንባደን ጼሪኡ ናብቲ ን20 ዓመታት እንክሰርሕ ድርኩኺቱ ረጊጽዎ ዘይፈልጥ ቤት ጽሕፈት ተሳልዩ። እንታይ ኮን ደልዮሙኒ ይኾኑ? ዝብል ዘይግምቶ እንተታት እናጋማድሐ ኣብታ ሮዝ ዘላታ ክፍሊ በጽሐ። ኣብ ሰሌዳ ገጹ ፍርሒ ከይተፍእ ሓሞቱ ክሕፍስ ምስ ውሽጡ ተቓለሰ። ፍርሑን ሻቕሎቱን ብስትንፋስ ከም ዘብርኖ የዕሚቑ እንቃዕ ኣስተንፈሰ። ስለምንታይ ፍርሒ ጎልቢብዎ ንባዕሉ እውን ዝፈልጦ ኣይነበሮን። እቲ ኣብ ሓደ ትካል እንከለኻ ክህሉ ዝግብኦ ዝምድና ዘይምህላዉ ዘፍለቖ ፍርሒ ምንባሩ ግን ርጉጽ እዩ። ብኣውርኡ ድማ ዝኾነ ፍጡር እፈላለ እምበር ኣብ ፊት ሓላፊኡ እንክቐርብ ማይ ክሕውስ ግድን እዩ። ግምታት ውሽጡን ዝጸንሖ ሓቅን ከም ማይን ሓውን ዝኾነ እስክንድር ብዝሰምዖ ዘረባ ሮዝ ዘይእመን ጽውጽዋይ ኮይንዎ። ገለ ዶ በዲለ? ካብ ስራሕ መፋነዊ ወረቐት እዩ ክወሃበኒ። ካልእን ዝብል ባዕላዊ ጥርጣሬታቱ ኣብታ ሮዝ ዝነበረታ ክፍሊ ሽቶኦም እውን ኣይጸንሖን። ማዕጾ ኳሕኪሑ ናይ እተው ዝብል ቃና ምስ ተዳህየ፣ ማዕጾ ከፊቱ ዝረኣዮ ገጽ ሮዝ እዩ። ከም ትስሕቕ ዘላ ጸሓይ ኮይኑ እዩ ጸኒሕዎ። ብዝረኣዮ ተደናገረ። ድሙቕ ፍሽኽታ ሮዝ ሓጎስን ፍርሕን እዩ ፈጢሩሉ። ደስ ኢልዎ። መንቀሊኡ ካበይ ምዃኑ ስለ ዘይፈለጠ ድማ ፈሪሑሉ። ካብ ኮፍ ዝበለቶ ብድድ ብምባል፣ "እንቋዕ ደሓን መጻኻ" ዝብል ብቋንቋ ጥልያን ጆባ ኢላ፣ ኣብቲ ምዕሩግ ብቆርበት ነብሪ ዝተሰርሐ ሶፋ ኮፍ ክብል ዓደመቶ። እስክንድር ዘድሊ ቅጥዕታት ኣማሊኡ፣ ባልጃታቱ ኣብ ኮረር ዝብላ ዓረብያ ጽዒኑ፣ ካብ መዕረፊ ነፈርቲ ኣስመራ እንክወጽእ፣ ነቶም ብዝተፈላለየ ዝሕብሩ ዕምባባታት ሓቒፎም ኣጋይሽ ዝቕበሉ ዝነበሩ ርእዩ፣ ውሽጡ ሕርኽርኽ ኢሉ ሸቕ ኣበሎ። ሽቕታ ምድፍናቕ፣ ሽቕታ ብሕታውነት፣ ሓደ እኳ ስሙ ጸዊዑ፣ "እንቋዕ ደሓን መጻኻ" ዝብል ብዘይምርካቡ፣ ውሽጡ የሕበጭበጮ። እስክንድር ኣብ ኤርትራ ከተማ ከረን እዩ ተወሊዱ። ኣብ ሱዳን ከተማ ካርቱም ድማ ዓብዩ። ከበሳዊ ክሊማ ኤርትራን ኣስመራን ብዓበያ ንእስክንድር በኹሪ ኣዒንቱ እዩ። ብሕዙሉ ካብ ከረን ኣቑርደት፣ ባረንቱ፣ ተሰነይ፣ ታላታ ዓሸር፣ ከሰላ እናበለ ካርቱም በጺሑ። ኣብ ከተማ ካርቱም እግሪ ተኺሉ ምስ ኮተቴ፣ ሙሉእ ዓቕሚ ኣዳም ከይደረሰ፣ ሕልፈት ስድርኡ ከጸብቕ ምስ ዓርከ መዘና መኺሩ ንስደት ተዓዚሩ። ስድርኡ ንስደት ዘንቀሎ ኣጋጣሚ ብወስቢ ነበረን። ኣቦኡ ወላዲኡ ከም ኣባል ሓደ ዋህዮ ኮይኑ ምስ ተቓለስቲ ንሓርነት ዝሰርሕ ስለ ዝነበረ፣ ውዳቤኡ ብሓደ ከዳዕ ኣብ እዝኒ ጸላኢ ስለ ዝበጽሐ እዩ ናይ ቃልሲ ንሓርነት ዝወስድ መንገዲ ከም ኣፍ ዑንቂ ስለ ዝጸበቦ፣ ከም ካልኣይ ምርጫ ንስደት ዘቕንዐ። ነቲ ኣብቲ እዋን ሕዛር ዝነበረ እስክንድርን በዓልቲ ቤቱን ሒዙ። ወላዲ እስክንድር ወዱን በዓልቲ ቤቱን ሒዙ ናብ ሜዳ ክኣቱ ዘቕረቦ ሕቶ ብኣባላት ቤት ጽሕፈት ውድብ ኣብ ካርቱም፣ "ኣብዚ ተጸናሕካ ይሓይሽ፣ ኣብዚ ቦታ ንስኻ ትዓሞ ብዙሕ እዩ ዘሎ" ብዝብል ዘይተቐበሎ ውሳኔ ስለ ዝተኾልፎ፣ ምቕማጡ ኣብ ካርቱም ክኸውን እዩ ተቐሲቡ። ስድርኡ ዝኣልየሉ ሽቕለት እናዓየየ ውዳባዊ ጉዳዩ ይዓምም። ተፈጥሮኣዊ ተቐስቦ ኮይኑ፣ ድሕሪ እስክንድር ኣከታቲሉ ወድን ጓልን ወሊዱ። ወላዲ እስክንድር ንሕድገት ዘየፍቅድ ናጽነት ኤርትራ ብወኒ ዝቃለስን ንደቁ ብሃገራዊ መንነቶምን ባህሎምን ተኾስኪሶም ንኽዓብዩ ዘይሕለል ጻዕሪ ዝምጡን እዩ ነይሩ። ብፍቕሪ ሃገሩ ዝነድድ ወላዲ። እስክንድር ብኾስኳስ ወለዱ ቋንቋታት ትግርኛ፣ ትግረን ብሌንን ክመልኮ ፈጺሙ ኣየጸገሞን። ከም ተወሳኺ ድማ ብጽልዋ ዝዓበየሉ ሃገር ቋንቋ ዓረብ ክመልኽ ዘጸግም ኣይነበሮን። ድሕሪ ስደቱ ድማ ቋንቋ ጥልያን ኣይተነፍጎን። "ነስመራ ጋሻ እየ ዝሓወይ። እስጉዛ ከሸግረካ፣ ደሓን ዝኾነ ሆቴል ክትወስደኒ ምደለኹ።" እስክንድር ነቲ ታርኡ ሓልዩ ነጋይሽ ከበጻጽሕ ዝተቐረበ ወናኒ ታክሲ ብህድኣት ዝበሎ እዩ። ወናኒ ታክሲ ዝንበብ ዝኾነ ናይ ገጽ ምልክት ከየንጸባረቐ፣ "መርሓባ፣ ጋሻና እንዲኻ? ደይብ። ኣብቲ ብዋጋን ጽፈትን ዝሓሸ ክወስደካ ይኽእል እየ" ብምባል ድሙቕ ፍሽኽታ መጥዩ ንኸይጋይሽ የእንፈተሉ። ሽውሽውታ ዝድምጹ ዝሑል ንፋስ ብመስኮት ናይታ ታክሲ ኣብ ገጽ እስክንድር ክዓልብ እንከሎ፣ መርሓባ ዝብሎ ዘሎ እናመሰሎ እዩ ብባህታ ከስተማቕሮ ጀሚሩ። ልዙብ ኩነታት ኣየር ኣስመራ እስክንድር ኣሻቢኡ መቺእዎ። ነታ ዘይፈልጣ ከተማ ብዕላላ ጥራይ ተምሳጥ ካብ ዘሕድረላ ዓመታት ሓሊፉ እዩ። እንሆ ግን ግድን ክነግዳ እየ እናበለ ምስኳዕ ስኢኑ ጥሙሕ ሓሳባቱ ኮይና ኣብ ርእሱ እናተመላለሰት እንከላ፣ ብዘይገመቶን ዘይተጸበዮን ኣጋጣሚ እግሩ የዕሊቡላ። የእዛኑ ንሕቶኣዊ ወግዒ ታክሲስታ እናሰምዐ፣ የዒንቱ ግን ጸላም ስዒረን ንምስትምቓር ትርኢት ከተማ ኣስመራ እየን ቀባሕባሕ ዝብላ ነይረን። ልዕሊ ኩሉ ግን ኣብ ኣእምሮኡ ተሰቒሉ ዘገረሞ እንተ ነይሩ፣ ርግኣት ኣስመራን ነበርታን እዩ። ካብ መዓርፎ ነፈርቲ ኣስመራ ተበጊሱ ክሳብ ኣባይቲ ሰምበል፣ ማለት ብእንዳ ኮርያ ዝፍለጥ ከባቢ እንክበጽሕ ዝረኣዮ ርግኣት ከተማ፣ መጠኑ ብዝሓለፈ እዩ መስተንክር ኮይንዎ። ልዕሊ ፍርቂ ካብ ዕድሚኡ ዝፈልጦ ኤውሮጳ ወርትግ ሸበድበድ እዩ። ርግኣት ዝሓረሞም ነበርቲ ኔውነጆ ክብሉ ከም ኣፈር ክቡ ዝተባህሉ ወርትግ ተብተብ ክብሉ እዩ ዝሪኦም። ኣብ ፈለማ ስደቱ እኳ በቲ መዓልካ ሓደርካ ዘይብሉ ተብተብ የስተንትን እንተነበረ፣ ደሓርሲ ንሱ እውን ነቲ ናብራ ርዒምዎ እዩ። ኣብ ምዕቡል ሃገር ረጊጸን ክብል፣ ዕልቢ ዘይብሉ ክብርታት ካብ ውሽጡ ከም ዝተበንቆሰ ኣጸቢቑ ይስወጦ እዩ። ዋላ እኳ ማሕበራዊ ህይወት ኤርትራውያን ኣብ ኤርትራ ብዕላል ጥራይ ይፍለጦ፣ ምቕሉልነት ዝጎልበቦ ክቡር ህይወት ሱዳናውያን እውን ዝምሰጠሉ ኣነባብራ እዩ ነይሩ። ተፈደል፣ ኣርሕብ ዝብል ቃላት መሬት ስደት ካብ ዝረግጽ፣ ሕሩማት ንየእዛኑ ካብ ዝኾና ዓመታት እዩ ሓሊፉ። ኣብ ሃገረ ጥልያን ውልቃውነት፣ ምስ ግዜ ምጉያይ፣ ገንዘብ ንምርካብ ዳምዳም ምባልን መሰልቶምን እዮም ኣወል ዝወረሶም። ንኽትነብር ሰበይ መቕርበይ ክበጽሕ ዝብል ሓሳባት ካብ ጽላት ኣእምሮኻ ክትሓጽብ ዘገድድ ኩነታት ኣብ ሃገረ ኤውሮጳ ዘይበኹሩ እዮም። ማሕበራዊ ኑሮ ምስ ምዕባለ ከም ዝበንን እስክንድር ኣጥዕዩ ፈሊጥዎ እዩ። ስደተኛ ኮይኑ ናብቲ ምዕቡል ዝበሎ ኣህጉር ምስ ተሰደ። ብሓውሲ ዘገምታ ትሕንበብ ታክሲ እስክንድር ረጊኡ ከስተብህል ሙሉእ ዕድል እያ ሂባቶ። ብጸሓያዊ ጸዓት ዝበርሁ ናይ ጎደና መብራህትታት ከምቲ ህዱእ ክሌማ ኣስመራ ንሶም እውን ልዙባት ንየዒንቲ እዮም ነይሮም። ረበሽቲ ብርሃናት ከም ግርማ ከተማ ተሓሲቦም ብመሳኹቲ የዒንቱ እናኣተዉ ንየእምሮኡ ዝድውሹ ፈጺሙ ስለ ዘይተዓዘበ ባህርያዊት ከተማ በላ ብውሽጡ። ሳሕቲ ዝርአየን ተሽከርከርቲ ከም ብተይ ሰለል እናበላ ብዘይ ዝኾነ ዓጋቲ እንከንሸራትታ ዘሰክፍ ጻዕቂ ተራፊክ ከም ዘይብለን ሓባሪ ኣየድልዮን። ብጽምዲ ዝጓዓዙ ኣንጻር ጾታ፣ ቆልዑ ዝሓዙ ወለዲ፣ መንእሰያትን ዓበይትን ወጃዕ እናበሉ ንፋስ ክቕበሉ ምስ ተዓዘበ፣ ብዛዕባ ሰላም ከተማ ኣስመራ ዝምስክር ድንቂ ህያው ምስክር ኮይንዎ። ብርግጽ እዛ ሃገር ከምቲ ትበሃል ኣይኮነትን። ከይተረድኦ ኣብ እዛን ታክሲስታ ዝዓለባ ናይ ውሽጡ ተምሳጥ እዩ ኣተንፊሱ እስክንድር። ዝሓሰቦ ይብሎ ከም ዘሎ ከይተረድአ። ገለ መሳሊ ሕቶታት ወስ ኣቢሉ መልሲ ግን ከይረኸበ ዝጸንሐ ታክሲስታ፣ ጾመ ልጓም ተሳፋሪኡ ካብ ሓሳብ ከም ዝተፈትሐ ገሚቱ፣ ነታ ፈትሊ ወግዒ ክበትካ ኣይደለየን። እቲ ታክሲስታ፣ ወያ ደኣ እስክንድር ኣብ ዕሙቕ ዝበለ ወግዒ ኣድናቖት ተሸሚሙ ኣይመለሰሉን እምበር፣ "ንፈለማ እዋን ዲኻ ናብ ሃገር ትኣቱ ዘለኻ? መኣስ ኢኻ ካብዛ ሃገር ወጺኻ?" ዝብሉ ሕቶታት ፈይ ኣቢሉሉ ነይሩ እዩ። እስክንድር እናሰምዐ ልቢ ዝርኢ ከም ዝበሃል ፈጺሙ መልሲ ይሃቦን። ታክሲስታ እውን ኣብ ሓሳባት ከም ዝኣተወ ገሚቱ ስቕ መሪጹ ነይሩ። ታክሲስታ ገና ቃላት እስክንድር ካብ ውሽጢ ታክሲ ንግዳም ከይተተፍኣ ዝተሓተተ መሲልዎ መልሲ ክህብ ጀመረ። "ኣብ ወጻኢ ሃገር ንኤርትራ ከም ስእሊ እዮም ዝርእይዋ። ስግንጢር ዝኾነ ከይረኣኻ ከይሰማዕካ ዝወሃብ ባዶ ምስክርነት። ክገርመካ ግን ኣብ ኣፍሪቃ እታ እንኮ ሰላም ዝሰፈና፣ ድምፂ ጥይት ዘይስምዓ፣ ኣንጎሎን ጎደናታትን ሓለዋ ፖሊስ ዘይትርእየላ ሃገር እንተልያ፣ ኣፈይ መሊአ ክምልሰልካ ኤርትራ ጥራይ እያ።" ታክሲስታ በርሃውሃው ኢልዎ እዩ ንናይ ኣግረምርሞት ሕቶ እስክንድር ብሓጺርን መሳጥን ኣዘናትዋ መሊስዎ። "ብህፃነይ ካብዚ ሃገር ወፂአ፣ ከረን እየ ተወሊደ። ኣስመራ ፈጺመ ኣይፈልጣን እየ።" ብዘሕነቕነቕ ቃና እስክንድር ብዛዕባኡ ሕጽር ዝበለ መላለዪ ዝበሎ ንታክሲስታ መጠወሉ። "እንታይ ትብል ወደይ? እዚ ኩሉ ዓመታት ናጽነት መሬት ዓድኻ ከይረገጽካ? ስድራ ኣብዚ ሃገር የለውን ድዮም?" ሕቶኣዊ ዝኾነ ቃላቱ ብቓና ኣግረምርሞት እዩ ሰንዲሉ። እስክንድር የዒንቱ ንጎደናታት ኣስመራ እናተዓዘበ፣ "ስድራይ እውን ስደተኛታት እዮም። ክልተ ሰለስተ ግዜ ንኸረን በጺሖም እምበር ናብርኦም ኣብ ገረቤት ሃገር ሱዳን እዩ። ጠቕሊሎም ክኣትዉ መደብ ኣለዎም። ዘይተወድአ ናይ ዝናበሩላ ትካልን መንበሪ ገዛን ስለ ዘይተሳኽዓሎም ግን ቆሪጾም ኣይወሰኑን።" ምኽንያት ወለዱ ናብ ሃገሮም ዘይምምላሶም ብሓቁ ዳሕድሖ። "እወ፣ ጠቕሊልካ ክትኣቱ እንከለኻ ብዙሕ ዝጻወፉ ጉዳያት ኣሎ። ካብ ኒያላ ሆቴል ሳቫና ሆቴል ተሕሸካ ይብል።" ኣርእስቲ ወግዑ ቀየረ ታክሲስታ። ዝመርሓ ዝነበረ ታክሲ ድሮ ጸጋም ፊያት ታሌሮ ተጣውያ ናብ ልዳት ኒያላ ሆቴል ቀሪባ ስለ ዝነበረት፣ "ዝሓይሽ ብዝበልካዮ ውሳኔ ክትውስን እቲ ቻንስ ንዓኻ ሂበካ እየ።" ልዝብ ኢሉ መለሰ እስክንድር። ታክሲ ንሆቴል ኒያላ ሕቖኣ ሂባ ናብ ሳቫና ሆቴል ኣቕንዐት። እስክንድር ካብ ዓበይቲ ጎደና ወፂኡ ክዕዘቦ ዝጀመረ ምዝጉብ ዩኔስኮ ዝኾነ ናይ ኣርት ዴኮ ህንጻታት ልክዕ ኣብ ዓዲ ጥልያን ከም ዘሎ ኮይኑ ተሰምዖ።